ኣይኮነካኒ ሓቀኛ ታሪኽ ጸሓፍን ተራኽን ያዕቆብ ዳዊት ሰላም ከመቀኒኹም ዝኸበርኩም ሰማዕቲ እዚ ንፈለማ ግዜ ካብ ዩጋንዳ ዝፍነ ዘሎ መደብ እዩ ከምቲ ልሙድ ንለሙን ሓንቲ ንውሕዳት ክፋላት ትኸይድ ተኸታታሊ ዛንታ ሒዘልኩም መጽ ኣለኹ እዚ ዛንታ እዚ ብዘይ ወሰኽ ዝተጻሕፈ ሓቀኛ ዛንታ ንሓንቲ ሓፍትና እዩ ነዚ ዛንታ እዚ ደዊላ ክትዕለና ምቃዕኻ ካብ ብልቤ ዘመስግና ሳሌም ረዘነ እንዳመስገንኩ ናብ ትሕዝቶ ዛንታኺ ክሓልፍ ሰናይ ምክትታል እዋኑ ክራማት ነይሩ ኩልና ተምሃሮ ትምህርትና ዓጺና ኣብ ዝተፈላለየ ቦታታት ማእቶት ክንሰርሕ ሓብ ዝወፈርናሉ ኣነ ኣብ ዓደኮሎም ዞባ ማእከል ተመዲበ እንዳሰርሐ ታሪኸይ ክጅምረልኩም ካብ ማሕዙተይ ቁርበ ሕፍር ዝበልኩ ስለ ዝነበርኩ ብዙሕ ኣወዳት ኣይፈልጥን ኣይቀርበን ማሕዙተይ ደቂ ገዛውተይ ኣብ ዝወፅኦ ሓድስቲ ኣወዳት ስለ ዝላለያ ብዙሓት ማሕዙት ክህልውን ክኢሎም እዮም ኣነ ብሰንኪ ሕፍረተይ ዝኣክል ኣብ ንዕርፈሉ ቦታ ምሳና መፅኦም ኮፍ ክብሉ ከለው ተሲኤ ገዲፈ መዝኸይድ ነይረ ኩሎም ድማ እንታይ ደኣ ኣለዋ እያ ክንዲ ዝሰብ ትንዕቕ እንዳበሉ ክፀልኡኒ ኣይርኢኹም ኣነ ግን ተበጥሪመ ንዕቐዮም ዘይኮንኩስ ብፀገመ ከም ዝገብር ነይረ መን ምኽፈልጠለይ ይትረፍ አንጻር ፆታያ ወዳትሲ ኣዋልድ ከማን የሕፍራን እየን ኣብ ገዛና ካብ ብንሽተና ኣቦና ፀቒጡ ስለ ዘዕበየና ብዘይካ ምሰሞይ ዝዓበየት ንእሽተይ ሓፍተይ ኩልና ድሁላት ኮይና ኢና ዓቢና ደፊሩ ሓሳቡ ክገልጽ ዓቕሚ ዝነበሮ ግን ኣይነበረናን ናብ ዕላለይ ክመልሰኩም ቀዳመ ሰንበት ኣዕሪፍና ኣብታ ቀዳሜት ሰሙን ዝሰራሕናላ ዝተላለኽዎ ምሳይ ብሓንቲ ግሩፕ ዝተመደበ ወዲ ከማይ ሓፋር ኮይኑ ካብ ክዛረብ ስቕትኡ ዝበዝሕ ምሳይ ግን ፀፀኒ ሕውሕዳት ቃላት ዝድርብ ዝነበረ ኩለን ተምሃሮ ዝድነቃሉ ኣብ ቤት ትምህርትና እውን ብዩኒት ዝወዳደር ወዲ የተላለልኩም ብኩልንትኑ ደስታ ክህበኒ ተረዲኡኒ ብምንታይ ደልኩም ሓደ ጠባዩ ትሕትንኡ መዳርግ ተኣልወዩ ካልኣይ ድማ ግብዝንኡን መልክዑን ዝወፀ ይብሉን ካብ ኩሎም ኣወዳት ቤት ትምህርትና ድማ ንሱ ዝበለፀ ኮይኑ ተሰሚዕኒ ኣጋኒን ክራይ ትበሉን እምበር ኣብታ ኣነ ዝመሃረላ ዝነበሩ ክሽፍት ብመልክዐይ ኣቓልቦ ወዳት ክረክብ ዝኽኣልኩ ጓል ነይረ ገሌኹም እኮ ኣይተዋሕጠልኩምን ይኸውን ሽኮር ጓል ነይረ ፈቲኹም ፀሊኹም ቀሓምዋ ንፍቕሪ መን ተሓቲትዎ እዩ ኣብ ገዛና ዳሓን ዝኾነ እንጀራ ከም ዘለና ዝፈለጡ ደቂ ገዛውተይ ዘውረይዎ ድማ ጋል ሃፍታም ስለ ዝኾነት እያ ክንዲ ዝትብጥረም እንዳተባሃልኩ እየ ዝሕመየልኩም ወሪድኒ ክሕወስ እንዳደለኹ ግን ብሰንኪ ሕፍረተየ ካብ ኩሉ ሰብ ዝተርፍን ዝርሕቕን ነይረ ማሓዙተይ ክስቶ ከምዚያ ትጮንያ ወዘተ እንዳበላ ክሓምያ ከለዋ ንዓይውን ብድሕረይ ከምዝኾም ኢለን ዘናእሳንን ዝሓምያንን ኮይኑ ስለ ድስማዓነ ሓፋር ኮይነ ምስአን ዘይቀርብ ነይረ ካብ ኩለን ፀፈፍኩ እኳነ እንታይ ከም ዝኾንኩ ከምኡ ገይሩ ፈጢርኒ ግን ኣበሳ ከይረኽባለይ ይፈርሕ ሶኒ ኣኺላ ቀዳመ ሰንበት ሓሊፉ ማእቶትና ክንወፍር ኩልና ኣፍተን ዝወስዳና ባሳት ተሰቒልና ናብ ዓደኮሎም ከድና ከምቲ ልሙድ ድማ ምስቲ ዕድለይ ዝሃበኒ ኩዒቱ ዝኽእል እሞኒ ባዴላይ ናፍራዛይን ኣቐሚጠ ኮፍ ኢለ ጥራይ ክዕዘቦ ዝገብረኒ ዝነበረ ወዲ ኸይደ ሰላም ተባሂለ ስራሐይ ጀመርኩ ገለ እዋን ምስኡ ክሰርሕ ኣብ ዝፍትነሉ ኮፈል እሞ ኮፍ ኢልከ ጥራይ ይዕልልኒ ይብለኒ ኣነ ይዕልሎ ዶ ስቕ ኢለ ድሰምዖ ንሱ እውን በይኑ ምዝራብ ምስ በዝሖ ትንዕቐኒ እያ ዘላ መስለኒ ስለምንታይ ኣነሳ ዘይትዛረብ ኢሉ ዕላል ክገድፎ ጀሚሩ እዚ ኩሉ ዝዕለኒ ዝነበረ ምስ ኣቋረፆ ክፅምወኒ ተረዳእኒ ባዕለይ ዕላል ክጅምር ፈቲነ እንታይ እሞ ዕላለየ ሰልችዎ ይመስለኒ ከምቲ ኣነ ዝስሕቐሉ ኣይስሕቕን እዩ ወረ ንሓንሳብሲ ዘረባ ይኮሊፍ እዩ ናቱ ካልእ ዘረባ ዘምፅእ ከምኡ ክገብር ከሎ ከዓ ይሕርቐኒ ነይሩ እንታይ ኢለ ተዕለልኩ ወይ ዝሕሸን እንዳበልኩ ክጭንቕ ጀሚረ ኣብ ገዛውትና ሓደ ብዕድመ ዕብይ ዘበለ መሓዛ ስለ ዝነበረኒ ከዓ ኩሉ ይዕልሎ ንሱ እውን ብዙሕ ሜላታት ነጊርኒ እዩ ብዙሓት ሮማንቲክ ፊልምታት ተኻርየ እንዳምፃኹ ከዓ ሙሉለይቲ ክርኢ ይሓድር ድሕሪ ክልተ ሰሙን ካብ ሌላና ድማ ድሓንእቶ ቆርቁርብተይ ክስሕቐለይ ጀሚሩ ዋላ እውን ንዕላለይ ከም ዝናፍቆ ክነግረኒ ጀሚሩ ገዛውትና ዝዘውር ኣይገደፈን ብክንደይ ግድን ለሚንን እውን ናይ ማዘረይ ቴሌፎን ሂበየ ናቲ ቴሌፎን ስለ ዝነበረቶ ማማ ውፅእ ክትብል ከላ
ከላ ሚስኮል ይገብረሉ እሞ ይድውለለይ ድምፁ ሰሚዕ ድማ ይሓድር ኣብ ሰዓት ማማ ክትወፅእ ከላ ሚስኮል ክገብረሉ ይደሊ ግን ከዓ ምጥንቃቕ ዝበሃል ኣሎ ዝተገደስ ኩሉ መሲልዎ በጠጥ ከይጅምር ጠባያ ወዳት ጽቡቅ ጌረ ስለ ዝፈልጦ ጎሪሕል ከም ተራ ድምፂ ዘስተማቕሮ ዝነበርኩ ድምፁ መግበይን መደቀሰይን ክኸውን ግዜ ኣይወሰደን ኣቱም ሰባት ንሰብ ዶ ክንዲ ዝጣዕም ዘለዎ ድምፂ ይወሃበዩ በቃ ክዛረብ ከለኮ ሙሉእ ነፍሰይ ደስታ ዝመልዓ ናይ ፈልማየ ዲ ኮይኑ ወይስ ከምኡ ተፈጢረ ዘድምፆም ቃላቱ ገለ ሓይሊ ኣለዎም ግን ፈሪሐ እተን ዝረኣኽዎን ፊልምታትን ኣው ዘፍቀራን ዝተጠልማን ክዝክር ከለኹ ጥዑማ ጀሚሩ ከይገድፈኒ ስለ ዝፈርሕ ጠጥዑሙ ከይበዝሓኒ ይበቆ ነይረ ኣይተኣምኑንን ኣይደንጉኹን ኣብ ፍቕሪ ግዲ ወዲቐ ክዛረበኒ ከሎ ከም ገለ ክኸውን ጀሚረ ደው ኢሉ ሳሌመይ ናፊቐክ እምበር ክብለኒ ከሎ ልበይ ሰልሓዊ ይብለኒ የእንተይ ንበዓት የፈልፍላ እንታይ ኮንኩ ዶ ኢልኩም እንታይ ፈሊጠሞ ከምኡ ዝገብረኒ ምናልባት ግን ይኾነኒ ዶ ኣይኮነንን ክብል ዝውዕል ተጠርኒፉ ከይከውን ዘንባዓኒ ዝነበረ ማእቶት ክጅምር ከሎ ማራይ ቀጨውጨው ዝብለኒ ልክዕ ምስ ሜሮነይ ምስተላለኹ ግን ኣንጌ ቅድሚ ሰበይ ኣብቲ መእከቢና ቦታ ዝበፅሕ ዝነበርኩ ሓንቲ መዓልቲ ሜሮነይ ከይመፀ ውዒሉ ዝኾንኩ ከዓ ባዕለየ ዝፈልጦ እመኑኒ ሜሮነይ ፍቕሪ ዝተመልአ እዩ ሜሮነይ ንጉስ ናይ ፍቕሪ እዩ ኣብ ሓንቲ መጽሓፍ እንታይ ኣንቢበ ነይረ መሲልኩም ሓደ ሰብ ንሰብ ከፍቅር ክመልእ እንተኾይኑ ንርእሲኡ ብፍቕሪ ዝተመልአ ክኸውን ኣለዎ ፍቕሪ ኣብ ውሽጡ ዘይብሉ ነታ ንሱ ዝውንና ነብሱ ከየፍቀረ ከመይ ገይሩ ሰባት ከፍቅር እዛ ጽሕፍቲ ደጋጊበ ዝዝክራ ነይረ ሜሮነይ ድማ እዚ ኩሉ ኣማሊ እዩ ከይኑ ሓልኩም እምበር ካብ ዕላሉ ወስሚ በልክኹም ንሱ ክዕለኒ ከሎ ነብኡ ሓደ ወዲ እዩ ኣቦኡ ቀደም እንጀራ ኣይነበሮምን ኣብ ገዛ እንዳ ሃፍታማት ከም ዋርድያ ተቆፂሮም እዮም ዝሰርሑ ዝነበሩ ምስ ሰበይቶም ቀጻሊ ስለ ዝበኣሱ ድማ ደገ ምሕዳር ከም ልሙድዮም ወሲዶሞ ነይሮም ሜሮነይ ከም ዝበለኒ ሰበይትን ሰብኣያ ኣብ ገዛ ክመጽእ ከሎ ክጭቕጭቆ የብላን ዋላ ተተጋጊዩ ንጌግኡ ውሒጣ ክትውሕጦ እዩ ዘለዋ እምበር ሰብኣይ ኣብ ድኻሙ ጭቕጭቕ ኣይፈቱን እዩ ዋላ ንሱ ተጋጊ ከሎ እንታይ ደኣ ንሳ ጭቕጭቆ ጀሚራ ንጌግኡ ይኣምኑሉ ይኮነን እንታይ ደኣ ብላዕሊ ኮይኑ እዩ ክርብሻ ዝፍትን ቀፂልለይ ታሪኹ ኣቦኡ ድሕሪ ምስ ሰበይቱ ምባእሱ ኣብቲ ዝሓድረሉ ዝነበረ ጎደናታት ሓንቲ ፉል ማስቲካ ክሽቅጥ ተምስ ጓል ተጋጠመቶ ምስኣ ድማ ጽግዕ ክብል ጀመረ እታ ጓል መንድያ መሲልኩም ወላዲቱ ንሜሮንያ ኣስመረታ ትበሃል ወላዲኡ ድማ ደረስ ወይ ድማ ሸቃ ብዝብል ሳጓይ ዝፍለጥ ሰበይቶም ጨቅጫቃ ብምንባራ ገዛ ጸሊኡ ደገ ኣብ ዝሓድረሉ ዝነበረ ድማ ምስ ኣስመረት ትርክብ ጀሚሮም ኣብ ሕርስን ጥንስን ድማ በፂሖም እታ ቀንዲ ሰበይቱ ድማ እዚ ኩሉ ምስ ሰምዐት ትፈትዎም ስለ ዝነበረት ብቕንኢ ዝኣክል ህይወታ ባዕላ ከም ዝሕለፈት ሓደ ቆልዓ ስለ ዝነበሮም ግን ሸቃ ነቲ ቆልዓ ናብ ኣደ ሜሮን ማለት ኣስመረት ሒዞም ከይዶም ሓደራ ከም ዝሃብዋ ይኣልልኒ ሜሮነይ ክገልጽ ከሎ ወላዲቱ ናይ ዓለም ብርኽቲ ጓልዝ ገይር ከም ዝነበረት ነቲ ቆልዓውን ተኸናኺና ምስ ሜሮን ሓደ ዓይኒ ሪኣ ከም ዘዕበየቶም ይነጊርኒ ከምዛ ካብ ማፀና ዝወፁ ድማ ክልቲኦም ብማዕረ ብፍቕሪዮም ዓብዮም ድሕሪ ሞት በዓልቲ ቤቶም ኣቶ ደረስ ነስመረት ናብታ ጸባብ ገዝኦም ኣምፂኦም ዓቕሞም ህይወት ጀሚሮም ክናበሩ ወሲኖም ድሓን ዝኾነ ህይወት እውን ወኒኖም ኣስመረት ኣብ ፈለማ ወላድን ሰበይትን ከም ዘለዎም ምስተነግራ ፈጺማ ይተቐበለቶን ነይራ ምክንያቱ ሓዳር ከም ዘይብሎም እዮም ኣዕሊሎማ ኣቦይ ደረስ ግን ተስፋ ከይቆረፁ ተመላሊሶም ስለ ዝለመንዋ ኣስመረት እውን ሓዳግ ኮይና ኩሉ ሓዲጋትሎም ስድራ ቤት ተኺላ ሓዳራ ክትገብር ብወግዒ ጀመረት ድሕርዚ ኣቦይ ደረስ ጽቡቕ ስራሕ ረኺቦም ኣብ ኣኽርያ ኣብ እንዳጦብ ስራሕ ጀሚሮም ድሓን ዝኾነ ገንዘብ ኣኪቦም ቀስ ብቐስ ንብረት ገዚኦም ከጥሪ ጀሚሮም ቀዳሚት ዝገዝእዋ ንብረት ድማ ጋዝያ ነይራ
ንግሆ ደቆም ትምህርቲ ክኸዱ ንሶም ድማ ስራሕ ክወፍሩ ኣስመረት በዓልቲ ቤቶም ምስ ፈሓም ኣፈርኔሎ ብትኪ ዘይምስል ትመስሎ ከኣኽላ ትድንግዮምን ስለ ዝነበረት ገለ ፍታሕ እንተኾነ ኢሎም እዮም ኣቐዲሞም ጋዝ ገዚኦም ቀዳሚት መዓልቲ ጋዝ ዝገዝኡላ ምሸት ከምታ ትሸያጢ ዘርኣዮም ጌሮም ብጥንቃቐ ወሊዖም ድራር ከም ትሰርሕ ገበርዋ ካልኣይ መዓልቲ ኣስመረት ክኢለያ ኢላ ንግሆ ተሲኣ ብጋዝ ጌራ ቁርሲ ክትሰርሕ ደለየት ሰብኣያ ዝበላይ ትስክሮ ነይራ እንተ ደኣ ጋዝ ክትውልዕ ኾንኪ ጋዝ ሓደገኛ ስለ ዝኾነ ተጠንቂቕ ተጠቀምሉ ቅድሚ ጋዝ ምውላዕኺ ክርቢት ሸርጠጢ ከም ዝተወልዐ ኣረጋጊጽ ድማ ጋዝ ክትውልዕ ኣለኪ ደጋጊሞም እዮም ዝሓበሬታ ሂቦማ ኣስመረት ግን ኣይተረዳእ እንዲ ኮይኑ ወይስ ዓዊና ኣቐዲማ ጋዝ ወልዓ ክርቢት ክሸርጠጥ ተበለት ቁሪ ስለ ዝነበረ ክርቢት ኣዊሉ ምውላዕ ኣበያ ቀልጢፋ ጋዝ ክትጥፍእ ነይርዋ ኣፍልጦ ግን የለን ልክዕ ከም ላምባ ኣብ ፈሓሚ መሲልዋ ነይሩ ድሕሪ ክንደይ ፈተነ ሓንቲ ክርቢት መስታ ጌራ ተወልዐት ሮቤል እቲ ናይ በይኖም ውላዶም እሞ ኣዲኡ ዝመተቶ ትምህርቲ ናይ ንግሆ ስለ ዝነበረ ኣብ ደገ ገጹ ይሕፀብ ነይሩ ድምፂ ሰሚዑ ከዓ ንኽሽነ ብጉያ ኣተወ ሜሮን ትምህርቲ ናይ ምሸት ስለ ዝኾነ ኣብ መደቀሲ ነይሩ ክርቢት መስታ ክትገብር ኣብ ክሽነ ብርቱዕ ድምፂ ክወፅእ ድማ ሓደ ኮይኑ በትናህሪ ናይታ ሃፋስ መሬት ተጸፊዓ ንደገ ወጸት ሮቤል ውን እንታይ ያጋጥሚሉ ብጉያ ክሽነ ምስ ኣተወ ግዳይ ናይታ ሓደጋ ኾነ ክልቲኦም ኣደን ወድን ድማ ኣብታ ገዛ ሓረሩ ሜሮን ብጉያ ካብ መደቀሲኡ ወፂኡ ብማዕጾ ምስ ተቐልቀለ ክሽነ ብርቱዕ ሓዊ ከም ዝገበረ ርእዩ ሃዲሙ ንደገ ወጸ ከተማ ሽዑ ንሽዑ በቲ ሓደጋ ተናወጸት ኣቡ ኣብታ መዓልቲ ኣንጊዮም ስራሕ ስለ ዝወፈሩ በቲ ኣብ ከተማ ዝነበረ ወረ ቀልጢፎም ተጸለምዮም ንገዝኦም መጺኦም ነቢዐ ዘኪርዮ እንዴ ሜሮኔ ኣቦ ክሪ ፍቕርና እንዳነበዐ ክዕልን ኸሎ ብፍላይ ከኣቲ በቦ ዝተወልደ ሮቤል እሞ ልክዕ ካብ ሓንቲ ማፀን ከም ዝወፁ ኮይኖም ዝዓበዩ ሮቤል ሓው ከዘን ትወለይ ከሎ ንብዓተይ ጠጠው ምባል ኣብኒ ሜሮነይ ነባዕዩ ኣስመረተይ ቁርብ ክጸንሓለይ ነይርዋ ሮቤለይ ከዓ ሓው መኾነኒ ነይሩ እንዳበለ በሰላናይታ መዓልቲ ብመሪር ንብዓት እዩ ዝገልጾ ድሕሪ ድማ ምሰብኡ ኮይኖም ከም ዓቕሞም ብህዝቢ ተኸባቢ ረድኤት ተገይሩሎም ምንባር ጀሚሮም ክሳብ ነዝዕላል ዝዕለን ድማ ንሱን ኣቦኡን ጥራዮም ዝነበሩ ነዚ ኩሉ ዕላል ዝዕለለኒ ቦታን ጊዜን ኣይርስዖን እየ ቀዳም መዓልቲ ልክዕ ሰዓት 8 ኣብ ኣስመራ ኢምፐራል ሆቴል ነይሩ ኣብታ ምሸት ገዛይ ከፋንወን ከሎ ልክዕ ኣፍ ደገ ገዛይ ኣብፅሕኒ ቻዊለይ ኸይደ ብየማነቲ ኢዱ ንጸጋመቲ ኢደይ ሒዙ ብሓይሊ ሲሒቡ ኣብ ሕቕፉኡ ከም ዝኣቱ ገይርኒ በዛ ሕፍረት ኣብ ገጸ ከኣቱ ደልየ ተሸርሺረ ነይረ ኣብ ኣፍ ደገ ገዛይ ብምዃኑ ባባ ኸይርአኒ የፈርሐ ናብ ሕቕፉኡ ኣማሚቑ ጨጉረይ ክደርዝም ምስ ጀመረ ግን ሕፍረት ረሲዐዮ ይትረፍ ባባ ወላ ሙሉእ ዓለም ይረኣየኒ እውን ኣብታ እዋን ዝግድሰኒ ኣይነበረን ሜሮነይ ናብ ገዛና እንዳጠመተ ሳሊ ካብ ልበይ እምበር ፈቴክ ጥራይ ኣይኮንኩን ኣፍቂረክ ዘለኹ ገዛኹም ደስ ዝብል ህንጻ እዩ ኣይግድሰንን እዩ ገላ ሃብታም ኣፍቂርካ ኢሉ ዝሓተኒ ሕጊ የብለይን ኣብ ልበይ ሰፊርክ እምበር ልበይ ሓደሽደሽ ኣቢልኪ ተቆጻጺርኪ እኺ ዕቑባ ይሓተክ ኣለኹ ክትዕቑብኒ ኺለ ድማ ዝሓስብ እፈትወኪ ካብ ልበይ ገይረ ንብዓተይ እንዳዛረ ማሙቂ ሓትት ኣለኹ ሱልየ ኣጋጣሚታት ናይ ማእተት እዮም ኣረኺቦምና ከም ዘፍቅረክ ግን ኣብዛ ምሸት ነግረክ ኣለኹ ናትካ የበልኒ ብጃኽ ዝያዳይ ናትካ የበልኒ እንታይ ክብሎ ትጽበዩ ነጊረኩም ምሽ ክድውለለይ ከሎ ዝኾኖ ዝነበርኩ እተን ዓቕሚ ዘይብለኒ ዕንተይ ንሓንቲ መዓልቲ ኸማን ይዕንቱ ደፊረን ዘይጥምታስ ኣብታ ሰዓት ግን ይዕንቱ ኣውፅዮን እየን ልክዕ ከም ዘራ ንብዓተይ ናብ ኣፍ ልበይ ዛርዩ እንታይ ለክህቦ ኣይፈልጥን ነይረ ተሓዊኸ ክምልሰሉ ኣይደለኹን ናይ ገዛእ ርእሰይ ጸገም ነይርኒ እዩ እቲ ጸገም ድየ ኣቐዲመ ክነግሮ ነይርንስ ዋላስ ንዕድመ ፍቕሩ ተቐቢለ ከምዚ ጸገም ኣለኒ ክብሎ ኣይፈለጥኩን ብዙሕ ንብዓት ካብ ዕንተይ ይዛር ነይሩ ሜሮነይ ብንብዓተይ ሰንቢዱ ደጋጊሙ ሓቲትኒ ምኽንያት መንብዐይ ፍቕሪ ክኸውን ከም ዝኽእል ክግምት ኣይከኣልን መስለኒ ሶሊ እንታይ ኮንኪ ትነብዕለኺ እንታይ ኣጉድለልኪ በጃኺ ንገርኒ እንታይ ኣጊረክ በጃኺ مفكاري نور تخينو يقرق برلي نعيونو كل العقمي كوين النمبر كم زدفركو خير دقن لو سولي بجاق تردني
يفكرك مسكينة ميري كأبداني تقاليسو لبو أبكلته تخفيلا بحتى فقر زي كونكو النبيعة أوشت إذا ساقين زنبرا مسايز عبيد ساقمي زبكين نيرو نبعاتو رئي مليسا نبيعة أنا ناتكي كونكو انتي ليو انتي يخون انتي يكون يبلني وزنب عنا نيرو سولي انتي لا أكن دز نبعات أشغل كني تقاقيري وش تيكو عزيزني يفكرك كي بكا مسايا حنطق علي سولي ليتن كأترنا بعيني حسابين لا تملالس كي تقامكم قني نصمواي تدبس دمان السقط رايقي سولي نمتيت نبع اللغي نور دقيري نو ميري نديري أفلبو كلتا خليتو حزي عتري رهاري ميو مزن بعاتي قرب حيلي بخيات وسيخون ناب أفلبو تتسقعي أفلبو خساب زتلقي نبعاتي كعقلو كبرت سمعتي أيكون كاني زرستا حتى أرزانتا قدام يكفالا أبزي زازم كلا يكفال دما سوني نمشت حزلكم كمتة كساب شعو كلنا أبزلنايو سلام من تأنا نخلاتنا أتأميو زنوركو أزان سمعتي كاب لو عندي بسرع مدباتي جميرة نابزوي كاب المقانين نحبركو مدباتي كاب يغاندا كفنوه كرا سمعتي بروح كنان